ንኹለኹም ተኸተልቲ እምነት ክርስትና ዝኾንኩም እንኳዕ ንበዓል ልደት ብሰላም ኣብፀሐኩም ኣብፀሐና እናበልኩ፣ ኣብ ድሮ በዓል ልደት ኮይነ እውን ንበዓል ዕለት 28 ወርሒ 4 2017 ዓመተ ምህረት ዘለዉ ጸብጻብ ዋጋታት ናይ በዓል ሒዘ መጺአ እኒኹ። ምስ ናይ ኮንስትራክሽን ኣቑሑ ደሚረ ሒዘ መጺአ እኒኹ። ሲሚንቶ፣ ቴንዲኖ፣ ብሎኬት ገይረ ደሚረ ክነግረኩም እየ። ብተወሳኺ እውን ናይ በጊዕን ጤልን ኣስቤዛ ዋጋታት ክንደይ ከም ዝወዓለ ንዕለት 28 ኩሉ እዚ ክነግረኩም እየ። ከም ዝተለመደ እስካዕ መወዳእታ ረኣይዎ። እዚ ቻናል እዚ እውን ካብ ሶኒ ክሳብ ዓርቢ ሓድሽ ነገር ኣይጠፊ። ስለዚ ላይክ፣ ሼር፣ ሰብስክራይብ እናገበርኩም ቤተሰብ ኣባላት ኩኑ። ብዙሕ ወግዒ ለይ ስለለይ ንፈቱ እውን ቀጥታ ናብ ጉዳይና ንሓልፍ ኢና። ስለዚ ከም ዝተለመደ ሶኒ እንተኾይኑ ኩሉ ናይ መስርሒ ገዛ ኣቑሑ ለውጢ ዝፈጥረሉ እዩ። ስለዚ ካብ ቴንዲኖ ጀሚርና በብተራ እናረአና ንኸድ ኢና። ቴንዲኖ ሎማዓንቲ እንሪኦ ናይ ቱርኪ እዩ። ቱርኪ ኩሉ ሰብ ተመራጺ ንገዛና እውን ቆንጆ ዝበሃል ቴንዲኖ እዩ። ስለዚ ናይ ቱርኪ ኢና ክንርኢ ሎማዓንቲ። ካብ በዓል 8 ክሳብ 16 እዩ ከም ንፍለጥ ዘሎ ቴንዲኖ ዝበሃል። ካብ በዓል 8 ጀሚሩ እስካብ 16 እዩ። ስለዚ ካብ በዓል 8 ክንደይ ይሽወጥ ኣሎ ተይልና፣ በዓል 8 ኣብዚ ሰዓት 800 እናተሸጠ ይርከብ። በዓል 10 ድማ 1360፣ በዓል 12 ድማ 1680፣ በዓል 14 ድማ 2450፣ በዓል 16 ድማ 2120 ኣሎ በዓል 16። ስለዚ ዝለዓለ ዋጋ ኣብዚ ሰዓት ዘሎ 2450 እንትኾን ዝተሓተ ድማ 800 እዩ። ስለዚ ንዓየ ምርካብ ትደልዩ ስልከይ ኣብ ኮሜንት መጀመርያ ከቕምጠልኩም እያ። ብኢሞ፣ ዋትሳፕ፣ ቴሌግራም ርኸቡኒ። ዝሓሸ ዋጋ ኣሊሸ ከራኸብኩም ይኽእል እያ። ናብ ትደልይዎ ከተማታት ትግራይ እውን ክልእኸልኩም ይኽእል እያ። ስለዚ ኣናግሩኒ ብውሽጢ መስመር። ካሊእ ድማ እንሪኦ ናይ ሲሚንቶ ዋጋ እዩ። ሲሚንቶ ሎማዓንቲ እውን ጽቡቕ ዝበሃል ዋጋ እዩ ሒዙ መጺኡ እኒኦ። 1120 ሎማዓንቲ ዝወዓለሉ ዋጋ እዩ። ንዕለት 28 ወርሒ 4 2017 ዓመተ ምህረት ዘሎ ዋግኡ 1120። እዚ መሸጢ ዋግኡ እዩ። ስለዚ ገዛ መስርሒ ኣብዚ ሰዓት ብጣዕሚ ቆንጆ ዝበሃል ዋጋታት እዩ ዘሎ። ብፍላይ ኣብዚ ወርሒ እዚ ዘሎ ዘርእዮ ዘሎ ዋጋ ብጣዕሚ ቆንጆ ዝበሃል ዋጋ እዩ። ሲሚንቶ ከም ትሪእዎ ኣለኹም ብጣዕሚ ለውጥታት እናፈጠረ እዩ ዝርከብ። ገዛ ንምስራሕ ዝሓሰብኩም እዚ ዓብዪ ዕድልና ዓብዪ ታሕጓስ ከም ዝፈጠረልኩም ኣይጠራጠሪ። ስለዚ 1120 ሎማዓንቲ ዝወዓለሉ ዋጋ እዩ። ካሊእ ድማ ሲሚንቶ ተቐኒሱ ምስኡ ሓዊሱ ዝቕንስ ካብ ዝበሃል ብሎኬት እዩ። ብሎኬት ኣብዚ ሰዓት ዝሽወጠሉ ዘሎ ዋግኡ ከም ዝፍለጥ በዓል 20 እና 15 እዩ ዝበሃል ዝሽወጠሉ። በዓል 10 እውን ኣሎ እዩ፣ ግና መብዛሕትኡ ሰብ ንገዛ ዝጥቀመሉ ንምስራሕ በዓል 20 እና በዓል 15 እዩ። ስለዚ በዓል 20 ኣብዚ ሰዓት 35 ቅርሺ እናተሸጠ ይርከብ። በዓል 15 ድማ 33 ቅርሺ እናተሸጠ ይርከብ። ስለዚ እዚ ጸብጻብ እዚ ንዕለት 28 ወርሒ 4 2017 ዓመተ ምህረት ናይ ብሎኬት ዘሎ ዋጋ እዩ። ናይ ሰለስቲኦም ረኣናዮ ናይ ኮንስትራክሽን ኣቑሑ ዋጋታት እዚ ይመስል። ከም ዝተለመደ እውን ንዓየ ምርካብ ትደልዩ ብኢሞ፣ ዋትሳፕ፣ ቴሌግራም ሃይ በሉኒ። ዝሓሸ ዋጋ ዝሓሸ ነገር ኩሉ ከራኸብኩም ከማኽረኩም ይኽእል እየ። ስለዚ ገዛ ንምስራሕ ዝሓሰብኩም ሰባት እዚ ግዜ እዚ እዚ ዋጋ እዚ ተጠቐምሉ እናበልኩ፣ ቀጺለ ድማ ዘሕልፈኩም ናብ ናይ በዓል ዝኾኑ ናይ ጤልን በጊዕን ኣስቤዛ ዋጋታትን ኩሉ እዚ ክንርኢ ኢና። ተኸታተሉኒ። ላይክ፣ ሼር፣ ሰብስክራይብ ዘይገበርኩም ሰባት ድማ እስካዕ ኸዚ እንታይ ትጽበዩ ኣለኹም? ላይክ፣ ሼር፣ ሰብስክራይብ እናገበርኩም ምሳየ ሓቢርኩምኒ ጽንሑ። ልዕሊ ኩሉ ሎማዓንቲ ክነግረኩም ዘለኹ ነገር እግረ መንገደይ እናኸድኩ ካብ ረኣኽዎ ሓደ ነገር ከካፍለኩም። ብዛዕባ ናይ ለሚን ዋጋ እዩ። ለሚን ከም ትሪእዎ ኣለኹም ቆንጆ ዝበሃል ለሚን ኣብዚ እግረ መንገደይ ካብ ረኣኽዎ እዩ። ስለዚ ዋግኡ ክንደይ እዩ ተኢልኩምኒ፣ ንሓንቲ ፍረ ለሚን 15 ቅርሺ እናተሸጠ ትርከብ። ብጣዕሚ ናይ ኑሮ ውድነት ትሪእዎ ተለኹም ብዙ ከም ተረጋግጹ ንሓንቲ ለሚን ፍረ 15 ቅርሺ መሸጢ ዋጋ እዩ። 5 ቅርሺ፣ 4 ቅርሺ ከም ዘይነበረ ሎሚ 15 ቅርሺ በጺሑ። ካብ ለገረመኒ ክሓልፍ ተለኹ ካብ ረኣኽዎ ብጣዕሚ ለገረመኒ ዋጋ ናይ ለሚን እዩ። ስለዚ ዘሎ ዋጋ ናይ ለሚን እዚ ይመስል። ካሊእ ድማ ረኣኽዎ እግረ መንገደይ ናይ ቡና ዋጋ እዩ። ቡና ከም ትሪእዎ ኣለኹም ቆንጆ ዝበሃል ቡና ኣብዚ ሰዓት ንኪሎ 7.50 እኒኦ። ከም ትሪእዎ ኣለኹም ኣብ መማረፂ እኒኦ፣ ትሪእዎ ኣለኹም። እዚ ግና ዝሓሸ ዝበሃል ቡና ካብ ዝተባሃልክዎ እዩ። ከም ትሪእዎ ኣለኹም ይረኣየኩም ኣሎ ተኾይኑ ኣብዚ ቪድዮ። እዚ ቆንጆ ዝበሃል ቡና ኣብዚ ሰዓት 7.50 መሸጢ ዋግኡ እዩ። ስለዚ ናይ ክልቲኦም ዋጋ እዚ ይመስል። ካሊእ ድማ ረኣኽዎ ኣብ ዕዳጋ ማእኸል ተረኺበ ካብ ረኸብክዎ ናይ ሽንጉርትን ኮሚደረን ዋጋ እዩ። ከም ትሪእዎ ኣለኹም ሰብ ኩሉ ኣብ ውዕውዕ ዝርከብ፣ ኩሉ ንበዓል ዝገዝኦ ኣሎ ናይ ሽንጉርቲ፣ ኮሚደረ፣ ዝተፈላለዩ ናይ በዓል ዝግጅታት እኒኦም ትሪእዎ ኣለኹም። ኣብ ዝተፈላለዩ ቦታታት ኩሉ ብጣዕሚ ሰብ ንምግዛእ ንበዓል ለለዎ ኩሉ ሒዙ ንክኣቲ ዝገብርሉ ፃዕሪ እዩ ኩሉ። ስለዚ ናይ ኮሚደረና ሽንጉርቲ ዋጋ ክንደይ እዩ እኒኦ ተኢልና፣ ኮሚደረ ኣብዚ ሰዓት 30 ቅርሺ ንኪሎ እናሸጠ ይርከብ። 30 ቅርሺ ብጣዕሚ ቆንጆ ዝበሃል ዋጋ እዩ። ብጣዕሚ እስካዕ 100 ገለ ካሬ ሓሊፉ ነይሩ እዩ። ኣብዚ ኸዚ ሰዓት ግና ንኪሎ 30 ቅርሺ እናተሸጠ ይርከብ። ሽንጉርቲ ድማ 70 ቅርሺ ውዒሉ እኒኦ። ከም ትሪእዎ ኣለኹም ሽንጉርቲ እዚ 70 ቅርሺ መሸጢ ዋግኡ እዩ። ቆንጆ ዝበሃል ሽንጉርትና ኮሚደረ ኣሎ። እቲ ኮሚደረ እውን ኣብቲ ቪድዮ ከም ትሪእዎ ኣለኹም 30 ቅርሺ ንኪሎ ዝወዓለሉ ዋጋ እዩ። ስለዚ ኣብ ዕዳጋ መሸጢ እኒኦ ሞል ኣብኡ ኣትየ ካብ ረኸብክዎ ዋጋታት እዩ እዚ። ኣብ ዝተፈላለዩ ድኳናት ክውስኽ ከም ዝኽእል ዝጥርጥር የብሉ ግና ኣብቲ ዕዳጋ ማእኸል ከይድካ ዘሎ ዋጋ ግና ዝቐነሰ ስለ ዝኾነ ንኡ ንምባል እየ ናብቲ ዕዳጋ ከይደ ከምዚ ዓይነት ዋጋ ርኢ ነበርኩ ማለት እዩ። ስለዚ ናይ ክልቲኦም ዋጋ እዚ ይመስል። ካሊእ ድማ ርኢናዩ ዝነበርኩ ናይ ዘይቲ ዋጋ እዩ። ዘይቲ ኣብዚ ኸዚ ሰዓት 2400፣ ኦማር ዝበሃል ዘይቲ 2400 እናተሸጠ ይርከብ። ካልኦት እውን ዓይነታት ዘይቲ ኣለዉ እዮም። እሶም ግና ምንም ተመሳሳሊ እዩ። ሰንፍላወር ዝበሃሉ ኩሎም ሓደ ንምረቱ ስለዝኾኑ ተመሳሳሊ ስለዝኾነ ንኩሎም ሓደ እዩ። እቲ ኦማር ኮነ እቲ ግዛዕ ኮነ ተመሳሳሊ ስለዝኾነ እዚ ኦማር ግና 2400 ሰብ ኩሉ ስለ ዝደልዩ ኦማር ዝበሃል 2400 ዝወዓለሉ ዋጋ እዩ ናይ ዘይቲ ማለት እዩ። ካሊእ እውን ርእየዮ ዝነበርኩ ናይ ፊኖ ዋጋ እዩ። ፊኖ ኣብዚ ኸዚ ሰዓት ብፍትግና ሰናይ ዝበሃል ፊኖ የርኢ ነይረ። ስለዚ ናይ ፍትግ ኣብዚ ኸዚ ሰዓት 2400 እናተሸጠ ይርከብ። ፍትግ ዝበሃል ፊኖ 2400 ውዒሉ እኒኦ። ሰናይ ድማ 2300። እዚኦም ክልቲኦም እዮም ብዙሕ ሰብ ዝመርፆም፣ ብዙሕ ሰብ ቆንጆ ዝበሃል ዝኾነ ሕምባሻ ንምስራሕ ማንም ነገር ኣብዚ ኸዚ ሰዓት ብፊኖ ዝበሃል ደረጃ ዝፅውዑ ሽሞም ከክልቲኦም ሓዲኦም እዮም። ሰናይና ፍትግ ዝበሃሉ ዘለዎም ዋጋ እዚ ይመስል። ካልኦት ከተማታት ትግራይ ኮንኩም እውን ትሪኡኒ ሰባት ተሃሊኹም ክንደይ ከም ዝኾነ ኣፈላላዩ ምስ ናይ መቐለ ዘሎ ንገሩኒ፣ ኣብ ኮሜንት ፀሓፉለይ። ናይ ዘይቲ ክኾን ይኽእል እዩ፣ ናይ ሽንጉርቲ፣ ናይ ፊኖ፣ ናይ ቡና፣ ናይ ካልኦት ነገራት እውን ዘሎ ነገር ኣፈላላዩ ኣብ ኮሜንት ፀሓፉለይ። ክልቲኦም ክነወዳድሮ ንኽእል ኢና ማለት እዩ። ስለዚ ናይ ኣስቤዛታት ዋጋ እዚ ካብ ረኣና፣ ቀፂልና ድማ ናይ ጤልን በጊዕን ምስ ደርሆ ጌርና ክንደይ ከም ዘሎ ክንርኢ ኢና። ካብ ደርሆ እውን ንጅምር ተለና፣ ደርሆ ኣብዚ ኸዚ ሰዓት ዝሓሸ ዝበሃል ዋግኡ፣ ብጣዕሚ ክባራት ለኒአው እዮም፣ ግና ዝሓሸ ዝበሃል ዋጋ 1200 እናተሸጠ ይርከብ። ከም ትሪእዎ ኣለኹም ኣብቲ ቪድዮ ዝተፈላለዩ ዓይነታት እኒኦ፣ በብሳይዞም ክፈላለዩ ይኽእል እዩ፣ ዓይነት ደርሆም ክፈላለዩ ይኽእል እዩ። ስለዚ ዝሓሸ ዝበሃል ዋጋ ግና ኣብዚ ኸዚ ሰዓት መሪፀ ካብ ረኣኽዎ 1200 እናተሸጠሉ ዝርከብ ዋጋ እዩ። እምበር ከም ዝተፈላለዩ ዓይነት ደርሆታት ኣለዉ፣ እስካዕ 600 ዝበፅሐ ሰሚዐ ነይረ ዋጋ፣ 1600፣ 1700 ዝሽወጡ ደራሁ እኒአው። ስለዚ ዝሓሸ ዝበሃል ዋጋ ግን ኣብቲ ቪድዮ ትሪእዎ ኣለኹ፣ እዚኦም ኣብቲ ቪድዮ ትሪእዎም 1200 እናተሸጡሉ ዝርከብ ዋጋ እዩ። ብካሊእ ድማ ምስቱ ተሓይዙ ዝመፅእ ናይ እንቁላሊሕ ዋጋ እዩ። እንቁላሊሕ ድማ እቲ ፍሩይ እንቁላሊሕ እስካብ 15፣ 14 ቅርሺ እናተሸጠ ይርከብ። እቲ ድቕቕ ዝበለ ግና እንቁላሊሕ ኣብዚ ኸዚ ሰዓት 13 ቅርሺ እናተሸጠሉ ዝርከብ ዋጋ እዩ። ናይ እንቁላሊሕ እውን ብጣዕሚ ተኣምር እዩ። ነውዲ ዓመት ሀዚ ምዃኑ ከተማ ምስቲ ምዃኑ ንእሽተይ ዋጋ ፈጢሩ በብሰፈሩ ዘሎ ዋግኡ ብጣዕሚ ለገርም እዩ። ካብ 17 ቅርሺ እስከ 18 ቅርሺ ዝበፅሑ እንቁላሊሕ እኒአው እዮም። ኣብ ከተማ ምዃኑ ለለ ብዙሕ ዓይነት መማረፂ ስለለሎ ንእሽተይ ቅንስ ኣቢሉ ኣብዚ ቦታ እዚ እምበር ይፍለጥ እዩ። ኣብ ካልኦት ኣብ ከክሰፈሩ ብጣዕሚ ወሰኽ ከም ለሎ እዚ ዋጋ እዚ ይርደኒ እዩ። ኣብ ከተማ ዝሽወጠሉ ዘሎ ዋጋ ምስ ደርሆ ተደማሚሩ ግና ናይ እስካብ ፍሩይ ዝበሃል 14፣ 15፣ 16 ኣሎ። እቲ ድቕቕ ዝበለ ድማ 12፣ 13 ኣሎ ማለት እዩ። ካሊእ ድማ እንሪኦ ናይ ጤልን በጊዕን እዩ። ናይ ጤልን በጊዕን ዋጋት ኣብዚ ኸዚ ሰዓት ብጣዕሚ ሓዊ ክበሃል ይኽእል እዩ። ብጣዕሚ ክባር ዝበሃል ዋጋታት እኒኦ ኣብ ከተማ መቐለ ማለት እዩ። ካብ በጊዕ ንእሽተይ ናጤል ብጣዕሚ ወሰኽ ለርእየሉ ግዜ ኢና እኒና። ኣብ ናይ ልደት በዓል ኸዚ ናጤል ብጣዕሚ ክባር ዋጋ እዩ ብጣዕሚ። ብመጀመርያ ንርኢ ተለና ንኣብነት ናይ ሀዚ ናይ በጊዕ እዚ ትሪእዎ ኣለኹም በጊዕ 13,000 እናተሸጠ ዝረኸብክዎ እዩ። 13,000 እናተሸጠሉ ዝርከብ ዝወዓለ ዋጋ እዩ። ካልኦት እውን ነይሮም እዮም፣ ናይ 15,000 ነይሮም፣ ካብ 16,000 ኣለዉ እዮም። ዝሓሸ ግና ካብ 13 ጀሚሩ እስካብ 15፣ 16 ክትረኽቡ ትኽእሉ ኢኹም። ናይ በጊዕ ማለት እዩ። ከም ትሪእዎ ኣለኹም ኣብ ዕዳጋ በጊዕ ተረኺበ ነይራ። ዝተፈላለዩ ሰባት ኣብ ምግዛእ ኣብ ምሻጥ ዝርከበሉ ታይም እዩ ነይሩ። ስለዚ ካብ ሰብ ጠይቐ ክንደይ እዮም ዝገዝኦ ኩሉ ነገራት ኣፃሪ ነይረ። ናይ በጊዕ ዋጋ ካብ 13,000 ጀሚሩ እስካብ 15,000፣ 16,000 ከም ዝነበረ። ናጤል ድማ ብጣዕሚ ክባር እዩ። ናጤል ካብ 17,000 እስካብ 22,000፣ 23,000 ነይሩ። ነይሮም እዮም ኣናእሽተይ ኢለ ካብ 14 ዝሽወጡ፣ ግና ዝሓሸ ዝበሃል ገዚእኻ ንምእታይ ግና ካብ 15 ጀሚሩ ክሳብ 22,000 ኣብ ዘሎ ዋጋ እዩ ናይ ጤል ዋጋ ዝወዓለሉ ማለት እዩ። ስለዚ ዘሎ ዋጋታት ናይ ድሮ በዓል ዘሎ ነገራት ኩሉ ጠቃሚ መረጃ ከም ረኸብኩም ኣይጠራጠሪ። ስለዚ ብድጋሚ እንኳዕ ንበዓል ልደት ብሰላም ኣብፀሐኩም ኣብፀሐና እናበልኹ፣ ኣብ ድሕሪ ኣውደ ዓመት ለለ ዝተፈላለዩ ናይ ኮንስትራክሽን ኣቕሓ ክኾን ይኽእል እዩ። ድሕሪ ኣውደ ዓመት ዘሎ ፕሮግራምና ከም ዝነበረ ክቐፅል እዩ። ንስኹም ብቻ ላይክ፣ ሼር፣ ሰብስክራይብ እናገርኩም ድጋፍኩምና ኣኽብሮትኩም ኣርእዩኒ ማለት እዩ። ካሊእ እውን ብዝተፈላለዩ ቢዝነሳት ተናገሩኒ ትደልዩ፣ ብዛዕባ ናይ ሽምዓ ቢዝነስ፣ ዝተፈላለዩ ዓይነት ቢዝነሳት እውን ክተማኸሩኒ ትደልዩ ሰባት ብቴሌግራም ሃይ በሉኒ። ዝተፈላለዩ ማሽናት ከርእየኩም እየ። እንታይ የሎ ኣብዚ ሰዓት ቢዝነሳት ልብል እውን ክንማኸር ንኽእል ኢና። ስለዚ ገዛ ምግዛእ ምሻጥ ትደልዩ ሰባት እውን ብተወሳኺ ብቴሌግራም ኣናግሩኒ። ልሓሸ ነገር ኣባየ ክትረኽቡ ትኽእሉ ኢኹም ማለት እዩ። ስለዚ እንኳዕ ኣብፀሐኩም እናበልኩ ሰላም ንዓኻትኩም ይኹን። ቻው።